ሰላም፣ ከመይ ውዒልኩም ዝኸበርኩም ተዓዘብቲ? ንመላእ ህዝቢ ኤርትራ ኣብ ውሽጥን ወጻእን፣ ከምኡውን ንሓይልታት ምክልኻል ርሑስ በዓል ፋሲካ ክኾነልኩም እናተመነና፣ ከም ኣካል ናይቲ ብምኽንያት ፋሲካ ነዳልዎ ዘለና መደባት፣ ሕጂ እውን ሓደ ዕዱም ጋሻ ሒዝናልኩም ቀሪብና ኣለና። ድምጻዊ ኣሚነ ተስፋስላሴ ወዲ ሻውሽ እዩ። ድምጻዊ ኣሚነ፣ እንኳዕ ደሓን መጻኻ፣ ርሑስ ኣውደ ኣመት ክብለካ ደሊ። የቐንየለይ። ንዓይ ከኣ ርሑስ ኣውደ ኣመት። መጀመርታ ንሚኒስትሪ ዜና ነዚ ዕድል እዚ ክረክብ ዘፍቀደለይ ከመስግን እደሊ። ካብኡ ቀጺለ ንሙሉእ ህዝቢ ኤርትራ፣ ንኣመንቲ ክርስትና ከኣ እንቋዕ ጾመ ልጓም ክፈተልኩም ክብሎም እደሊ። ብኡ ቀጺለ ከኣ እዚ ዝመጽእ ዘሎ ረመዳን ከኣ ናይ ረመዳን ንምስልምና ከኣ ሰናይ ምንየተይ ክገልጸሎም እፈቱ። ሰናይ ረመዳን ክኾነልና። ስለዚ ዝመጽእ ዘሎ ዓመት ካብዚ ዝለዓለ ብተስፋን ብጽቡቕን ክንሓልፎ ዘለና ታሽሙ፣ ነዚ ኩሉ ዝነበረ እዚ ወጊድና ኣብ ጽቡቕ ኩነታት ዘለን ተስፋ ክንገብር ጽቡቕ ክንከውን። ሕራይ፣ የቐንየልና ኣሚነ። መደብና ክንጅምሮ። ስለዚ ጎበዝ እየ ዘለኹ ጌና ትብል ኣብ መበል 28 ዓመት በዓል ናጽነት ኣቕሪብካ ነርካ። ኣነ ከም ዝርእየካ ዘለኹ ከኣ ኣብ ዓዲ ሓምሳታት ትርከብ ሰብኣይ ኢኻ እሞ፣ ስለዚ ንምንታይ ንምግላጽ ኢኻ ጎበዝ እየ ዘለኹ ጌና ትብል? ጎበዝ የለኹን ኮይኑ ይስማዓካ ኣሎ? እዋእ፣ ኩሉ ኩሉ እዩ። እንታይ መስለካ፣ ጽብቕቲ ሕቶ እያ። ኣነ እውን እዚኣ ክትበርህ ትደልያ። ጎበዝ፣ ንእሽቶይ ጎበዝ ወዲ 20 ድኹም ክሳይ ክኸውን ይኽእል እዩ። ወኒ ዘይብሉ፣ ሓይሉ ድኹም፣ ዝዓረበ ሓይሉ ክኸውን ይኽእል እዩ። ወዲ 70 ፕላስ ከኣ ወኒ ዘለዎ፣ ጎበዝ ዝጨኑ ገለ ክኸውን ይኽእል እዩ። ኣብ ሕብረተሰብና ብዙሕ ኣሎ። እዚ ሰብ እዚስ ምስ ንኣሽቱ ንኣሽቱ፣ ምስ ዓቢ ዓቢ ክብል ከሎ ቆልዓ ኣይኮነን ትብሎ ዘለኻ። ምስ ኩሉ ነገር ዕድሚኡ ወሃሂዱ ዝኸይድ። ንሕና ከኣ እዚ ሃገር እዚ ወዲ 40፣ ወዲ 20፣ ወዲ 50፣ ወዲ 60፣ ወዲ 70 እንዳበለ ስጋዕ ኣብ ከም ደረጃ በጺሑ ነዛ ሃገር እዚ ኣብ ከምዚ ይከላኸለላ፣ ይሳኸነላ። ሕጂ ነቲ ሃገር ንኩሉ ህዝቢ ኤርትራ እዩ፣ ንዓይ ጥራሕ ኣይኮነን። ጎበዝ ኢና ዘለና። ምናልባሽ ብሓደ ብንጽል ገይረ ክኸውን ይኽእል እየ፣ ግን ህዝቢ ኤርትራ ነዛ ሃገሩስ ጎበዝ ክኾነላ እዩ። ንእስነተይ ካብ ዘይኣኸለኪ፣ ገና ጎበዝ ጎበዝ ክኾነልኪ፣ ንናጽነት ኣቢልክኒ ከርተት፣ ደጊምክኒ ክተት ኢልኪ ክተት። ስለዚ ናይ ግድን ኣይኮንካን። ሕጂ ድሕሪ ኣለኹ እየ ኢልካ ኢኻ ትህሉ። ኣለኹ እንተ ኢልካ ትህሉ። እንድሕሪ ኣነ ኣብቂዐ እየ እንድሕሪ ትብል ኮንካ ኣብቂዕካ ኣለኻ ማለት እዩ። ክትእለ ጥራሕ ዘለካ ካልእ እንታይ ሽሙ ትገብር። እዚ ግን ንህዝቢ ነዛ ኤርትራ እዚኣ ገና ዝሓተተቶ ንምምላስ ማለት እዩ። ሓተትክዮስ ክምልሰልኪ እየ። በዚ ኣጋጣሚ ከዓ ነቲ ደራሲኣ ከዓ ጠዊል ከመስግኖ ደሊ። ሕራይ ጽቡቕ። ኣሚነ፣ ምናልባት ስቱድዮ ቀሪቦማ እንተለዉ እታ ደርፊ ቁሩብ ሰሚዕና ክንምለስ ናብ ስቱድዮ ዝኸበርኩም ተዓዘብቲ ክነስግረኩም። ገና ገና ጎበዝ እየ ዘለኹ ገና ገና፣ ገና ገና ሸላብ እየ ዘለኹ ዓደይ ገና፣ ገና ገና ጎበዝ እየ ዘለኹ ኤረይ ገና፣ ገና ገና ሸላብ እየ ዘለኹ ዓደይ ገና። ንእስነተይ ካብ ዘይኣኸለኪ፣ ጌና ጎበዝ ጎበዝ ኣለኹልኪ። ንናጽነት ኣቢልክኒ ከርተት፣ ደጊምክኒ ክተት ኢልኪ ክተት። እውነት ኢለ ስጋኺ ኢለ ፍጋን፣ ክንእሰልኪ ኣይቀርባን እየ እርጋን። ጎበዜ ጎበዜ ኣነ፣ ጎበዜ ጎበዜ ኣነ፣ ብዓደይ ንዝመጸ ጎበዜ፣ ብርስተይ ንዝመጸ ጎበዜ፣ ጎበዜ፣ ብዓደይ ንዝመጸ ጎበዜ፣ ጎበዜ፣ ብኤረይ ንዝመጸ ጎበዜ። ሕራይ፣ ድምፃዊ ወዲ ሻውሽ ክንሪኣ ፀኒሕና፣ እዛ ጎበዜ ትብል ብጣዕሚ ፅብቕቲ ደርፊ እያ ከዓ። ወዲ ሻውሽ ግን ቀፃሊ ኣብ ክንሪኦ ከለና ኣብቲ ስራሕካ ሲ ኣብ ባህሊ ኣተኪርካ ኢኻ ትደርፍ። ስለዚ ወላ እዛ ናይ መወዳእታ እውን ኣልቡምካ ኣብ ባህሊ ኣተኲርካ ኢኻ ሰሪሕካያ። እዚ እንታይ መሰረት፣ ካብ ምንታይ ኢኻ ተበጊስካ? መጽናዕትታት ተካይድ ዲኻ? እንታይ እቲ መበገሲ እዩ? መጽናዕትታት እኳ ሓቂ ትሓይሽ ኣየካየድኩን፣ ግን ካብቲ ውሽጢ ሕብረተሰብ፣ ካብቲ ባህሊ እንድሕር ተፈጢርካ፣ እቲ ባህሊ ይጠፍኣካ ማለት ኣይኮነን። ብስፍሕ ዝበለ ከምዚ ትብሎ ዘለኻ ኣዲብ ኣጽኒዕካ ክትገብሮ ጽቡቕ ምኾነ ነይሩ፣ ግን ምስ ግዜ ዝስራሕ እዩ። ካብኡ ናብኡ ግን ኣብቲ ባህሊ ስለ ዝዓበኻ፣ ምስቲ ባህሊ ስለ ዝነበርካ፣ ኣካልካ ስለ ዝኾነ ኸዓ፣ ባህሊ ኸዓ ሓደ ናትካ ስለ ዝኾነ፣ እቲ ካልቸር ከኣ ናትካ ስለ ዝኾነ፣ ኣብኡ ስለ ዝዓበኹ ድፍኢተይ ኣብቲ ባህሊ እዩ። ኩሉ ነገር ከኣ ካብኡ ወጺኤ ክሰርሕ ዝኽእል ኮይኑ ይስምዓኒ። ዋላ ሕጂ እውን ኣብኢታት እዩ እቲ ኣንፈተይ ዘሎ። ከምኡኢታት ነቲ ናይ ባህሊ ከመይ ገይረ የዕብዮ፣ ነቲ ካልእ እቶም ካልኦት ሒዞሞ ዘለዉ እቲ ዘበናዊ ገለመለ እሱ እውን ኣየስተናዕቖን፣ ኣስተናዕቖ ማለት ኣይኮነን፣ ቀሊል ኣይኮነን፣ ቀሊል ስራሕ ኣይኮነን። እሱ እውን ናቱ ፓርቲ ኣለዎ። ንሳቶም ከኣ እቶም ክኢላታት ከኣ ንዕኡ ይቕሳ ይገብሩሉ። ኣብኡ እውን ኣይኣቱን ማለት ኣይኮነን፣ ዘይኣትወሉ ነገር የሎን። ግን እቲ ዋላ እቲ ሰብ ቀሪጹኒ ዘሎ በቲ ባህሊ፣ በቲ መርዓ፣ በቲ ካልእ ኩሉ ነገር ኣብቲ ባህሊ ጥራሕ ስለ ዝኾነ በዚ እዩ ክሳይ ገይሩ እምበር ካብቲ ባህሊ ክሳይ ኣይገብርን እየ። እሱ ከኣ እቲ ሓቂ መንነትና ከኣ እሱ እዩ፣ እቲ ባህሊ ምግላጽ እዩ። ኣበይ እሞ ከይደ? ጽቡቕ ኣሚነ። ስለዚ ክንደይ ዝኣክል ደርፍታት ኣፍሪኻ ኣለኻ ዛጊት? ኣብ ገለ ገለ ከምዚኢታት ናይዚ ተቋራረጸ ናይ በዓላት ናይ ገለ ወሲኽካስ ከባቢ 38 ገለ ኸውን፣ 39 ምስ ናይ ሜዳ ሓዊስካ ገለ ኸውን እዩ እቲ ንጹር። ገሊኡ ዘይተመልአ ኣሎ፣ ገሊኡ ከኣ ኣብ መገዲ ዘሎ ኣሎ። ናይዚኣ ካሴት ጥራሕ ናይዛ ኣኸዛ ትብል ሕጂ 11 ንጽል ደርፊ ኣለዋ ማለት እዩ። ምስዚ ስታይ ጌርካ ከምኡ ክስታይ ጌርካ እዩ እቲ እንታይ ሽሙ ብዙሕ ዝበለ እቲ ደርፊ፣ ግን ንኹሉ ክስታይ ትገብሮ ክትዝክሮ ክስታይ ትገብር ኢኻ እምበር ካብ ሜዳ ኣትሒዝካ ዝደረፍናዮ ስለ ዘሎስ ነዊሕ እዩ። እዚ ኸዓ ብውሑድ እየ ዝብሎ ዘለኹ እቲ ከባቢ ኣርባዓታት ማለት እዩ። ሕራይ ጽቡቕ ኣሚነ፣ ኣብዛ መወዳእታ ዘውጻኻያ ኣልቡም ጓለይ ኣሰመረ እትብል ባህላዊት ደርፊ ኣላትካ። ስለዚ መጀመርያ ንተዓዘብትና ክነስምዖም እሞ ብክራር ጌርካ ድሕሪኡ ክንምለሳ። እንታይ እዩ እቲ ናታ መግለጺ? ጽቡቕ። ሰናይ ዘበን እዩ ወጊሑ ምድሪ፣ ጓል ኣሰመረ ልትግሪ። ሰናይ ዘበን እዩ ወጊሑ ምድሪ፣ ጓል ኣሰመረ ልትግሪ። ላለይ ለለይ ተዘይትፈልጥዮ እቲ ሕማመይ፣ ላለይ ለለይ ማጨሎት ምኸድኩ ወይ ሓዋማይ፣ በይነይ መጻእኩ ናብ ገዛኺ፣ ኣጓብዝ በዚሖም ጠመትኺ፣ ብዘይ ዝናርኩ ትርእዩ ደንቤኺ፣ ከም ኣርሒላም እናጋእሱ ኢኺ። ለከ ክሰምረልና እቲ ናይ ልቢ፣ ኣብቲ ሳግላ ተራኺብና ወዝቢ፣ ተጣቒዕና ኢድካ ሃባ ሃቢ፣ ተማሒረ ሕማመይ ከይዓቢ። ሰናይ ዘበን እዩ ወጊሑ ምድሪ፣ ጓል ኣሰመረ። ለለይ ለለይ ተዘይትፈልጥዮ እቲ ሕማመይ፣ ላለይ ለለይ ማጨሎት ምኸድኩ ወይ ሓዋማይ፣ በይነይ ምመጻእኩ ናብ ገዛኺ፣ ኣጓብዝ በዚሖም ጠመትኺ፣ ብዘይ ዝናርኩ ትርእዩ ደንቤኺ፣ ከም ኣርሒላም እናጓእሱ ኢኺ። ለከ ክሰምረልና እቲ ናይ ልቢ፣ ኣብቲ ሳግላ ተራኺብና ወዝቢ፣ ተጣቒዕና ኢድካ ሃባ ሃቢ፣ ተማሒረ ሕማመይ ከይዓቢ፣ ሰሪጉ ሰማይ ጀሚሩ ሃቢ፣ ጓል ኣሰመረ ልቢ ግበሪ፣ ኢለ ክምነ ኮይነ እቲ ኸውሊ፣ ሳላ ዝራሕሲ ወሲሓ ናይ ዘበን ጓል ኣሰመረ ልቢ ግበሪ። ከም ዝመስል። የቐንየልና ወዲ ሻውሽ። እዛ ጓል ኣሰመረ ትብል ሕጂ ደርፊሲ እንታይ እዩ እቲ ናታ መግለጺ? ካብ ምንታይ ተበጊስካ ኢኻ ደሪፍካያ? ሕጂ ጓል ኣሰመረ ሓንቲ ከም ሓንቲ ጓል ኣሰመረ ጥራሕ ኢና ወኪልናያ ዘለና። ናይ ኩሉ ዘሎ ሽም ኣብኡ ኣትዩ ኣሎ ማለት እዩ። ጓል ኣዲብ ክትከውን ትኽእል እያ፣ ጓል ኣሚነ ክትከውን ትኽእል እያ፣ ጓል ገለ ክትከውን እያ። ሕጂ ኣብቲ ትገብረሉ ሕጂ ጠሚቱ ጎበዝ። እቲ ጎበዝ ጠሚቱ። ግን ክረኽባ ኣይክእልን እዩ። ኣጓብዝ በዚሖም ኣሕዋታ። ኣሕዋታ በዚሖም ከም ማርሕላ እንዳጓሰይዋ ምርካብ ስኢኖም። ኣጋጣሚ ግን ኣብ ከምዚ ውፅእ ምሰሉ ሳግላ ኣሎ። ኣብቲ ከባቢ እታ ሽሙ ኣብ ሳግላ ተራኺቦም፣ ኣብ ኣሸኡ ተራኺቦም፣ እታ ንኸውፅእ ደልዩ ኣይሰለጦን። እታ ክሓትት ከዓ ኣይክእልን እዩ። ብዓዲ ከዓ ኩሉ ግዜ ከምቲ ፀቕጢ ስለ ዘሎ ናይቲ ሕብረተሰብ ብወገን። ሕጂ ግን ካብ ሕጂ ንነው ሰናይ ዘበን እዩ ወግሒ ምድሪ ጓል እያ ዝተመለ ልቢ ግበሪ። ካብ ሕጂ ንነው ልቢ ጌርኪ ባዕልኺ እውን ቁሊሕ ከም ትብሊ ንግበሪ፣ ካብ ገዛ ከም ትመልቁ ግበሪ፣ ካልእ ክሳይ ይብላ። እዚኣ ከዓ ንማንዲብል ከዓ ከመስግና ደሊ። ሕራይ። ሕፅር ሕፅር ኢልና እንዳጠቐስኮም ከይድ። ፅቡቕ፣ ኣሚነ። ምሳኡ እውን ኣከታትል ኣቢልካ እዛ ኣኸዛ ትብል እውን ደርፊ ኣላ። ንሳ እውን ክተስምዖም ነዞም ክቡራት ተዓዘብቲ እሞ ድሕሪኡ እውን፣ ትርጉማ ክትዕልለኒ። እወ። ኣኸዛሲ ውራሕሲ ዶማይ ሓፊሰዮ ንሰብ ጋዕሲ ኣይሓድን ከወግሕ ከምሲ ቆብዕ ድያ ክመልስ ከም ፈላሲ ቀርብለይ በረይ ዓብ ማእሲ ምስ መሓዙት ኣብ ንእዲ ክትደርሲ ለብዘበኔ፣ ለብዘበን፣ ለብዘበኔ ንዓኽሞ ምዃን ዶ ከይስእኒ? ጽሕዲ ብዜን ዘንጊ ጽቡቕ ዘበኔ ንዓኽሞ ምዃን ዶ ከይስእኒ? ኣብ ርባ ዝበ ምስ ረኣዩና ከሸክመኪ ማይ ገረወኛ ሰሚዕክዮ ዶ ትዝበሉና ዓርኪ መሓዛ ደቂ ዓድና ኣምሲሉ ተናኺፍዋ እናበሉ ልቢ ልቦም ከሓሙና። እንተዘይሪአኪ ጠለት ምስ በለ እግረይ ክስጉም ናባኺ እናለ እንተዘይሪአኪ ኣብታ ምብራቓ ክኽስክስ ይብል ኮይነ ዳፋየቓ ዓይነይ ሰለምለም እናለ ውነይ ኣብዩ ለይቲ ብኾፈ ሓዲረ። የቐኔልና፣ የቐኔልና ወዲ ሻውሽ። እዚኣ እውን መቐፀልታ ትመስል። ናይ ዳርጋ ጓልያ ከምኡ እዩ። ሰመረ ካልእ ጉዳይ ነይሩ፣ ሕጂ ከዓ ኣብ ኣኸዛ በፂሕና ኣለና። ሕጂ እንታይ ኣብኡ እቲ ከምኡ እንዳልካ እቲ ወሳ ጌርካ እቲ ናይቲ ሕብረተሰብና ግሉፅ ስለ ዘይኮነ እቲ ክስታይ ከምዚ ናይ ከተማ ኣይኮነን እቲ ባህሪ ናይ ክታሽሙ ብከምኡ ጌርካ ብዋዛ ጌርካ ወይ ከዓ ብደርፊ ምሲልካ ስለ ትገልፆ ከምኡ ጌርካ ሕጂ ዳርጋ ፓርቲ 1 ፓርቲ 2 ጌርካ ክትብለን ትኽእል ኢኻ። እቲኣ ጓልያ ሰመረ እዚኣ ከዓ ኣኸዛ ምስኣ እያ ትተኣሳሰር። እዚኣ ድሮ መርዓ ኣኺሉ እቲኣ ከዓ ዓይነት እያ። እቲኣ ከዓ ታሽሙ ኮይነ ማለት እዩ። ሕራይ ፅቡቕ ኣሚን፣ ኣብ ጓይላ ፅቡቕ ትኸይድ ኣለኻ፣ ወዲ ሻውሽ። እንተኾነ ኣብ ክሊፓት ብዙሕ የለኻን። እንታይ እቲ መመኽኔታ? ብዙሕ እውን ካብ ተዓዘብቲ እውን ብዙሕ ግዜ ዝመፅእ ግብረ መልሲ ወይ ርእይቶ እውን ከምኡ እዩ። እዚኣ ብዘይ ቃል ዓለም ነቐፌታኻ እንተተቐቢልካ ኢኻ ኣብቲ ዝመፅእ ትስጉም፣ ዛሕልታት እዩ ክብሎ ክእል። በቲ ኣብቲ መርዓ ንውዕሎ ድዩ ዋላ ብገለ ድዩ ዳርጋ ኩሎም እውን ዳርጋ ኣብዚ መሰታይ ዕድመ ዘለዉ በዚ ኣጋጣሚ እውን ክሳይ ክገብር ዝኽእል ዳርጋ ኣብ ክሊፕ ነቶም ንኣሽቱ ቦታ ዝሃብናዮም ኮይኑ ዝስምዓኒ። ከምዚ ንዓና ዘይምልከተና ንዕኦም ዝሃብናዮም ኮይኑ ዝስምዓኒ። ምኽንያቱ ክግበር ይከኣል እዩ። ክገርመካ ግን ኣዲብ፣ ኣነ ቅድሚ ዳርጋ ካብቶም ጀመርቲ ናይ ክሊፕ እየ ክብለካ ክእል እየ። እንታይ ሽሙ የድማዕናሉን እምበር ስጋዕ ናይ ሰለስተ መዓልቲ ናብ ፍልፍል ወሪድና ጀነሬተርና ሒዝና መግብና ሒዝና ምስ በዓል ማንዲብል ማለት እዩ ምስ ካልኦት ብፆተይ ኣብኡ ቀኒና፣ ሰኣልትና ሒዝና ተሳኢልና ገለመለ ግን ክሳይ ኣይገበርናዮን። ሕጂ ዛሕልታት ናተይ እዩ እቲ ክሳይ ክገብሮ ዝኽእል። ከምቲ ታሽሙ ከዓ እቲ ፃዕሪ ናይቲ ስነ ጥበብ ዳርጋ ሎሚ እናደኸመ ከይዱ ምስቲ ቴክኖሎጂ ቁሩብ ተስፋ ክሳይ ትኸውን። ከምኡ እንተኾንካ ናብ ካልእ ስራሕካ እንዳገበርካ ምስቲ መርዓ ንገብሮ ምስ ገለ ንገብሮ እንዳሸል እምበር ኣገዳሲት ሓበሬታ ሂብካኒ ኣለኻ። ክትግብራ ከዓ ክፍትን እየ። ንኩልና ከዓ እቶም ከምኡ ዓይነት ክሳይ ኮይንና ዘለና ይቐኒ እየ። ዶኩሜንት እዩ ንዓኻ፣ ንፋሚሊኻ፣ ንሃገርካ፣ ንፅባሕ ንግሆ ነበርቲ ይኮናን። በዚ ጥራሕ ኣይኮንካ ክሳይ ትገብር። ነዚ ገዲፍካ ትኸድካ ግን ፅባሕ ንግሆ ተዘካሪ ክኸውን። ኣብ ዝመፅእ ከዓ ከምኡ እውነት ወለዶ እናመሓላለፍካ ትኸይድ። እዚኣ ብጣዕሚ ፅብቕቲ ታሽሙ እያ። የቐንየለይ። ታንክ ዩ። ሕራይ ፅቡቕ። ምናልባት ስቱድዮ ቀሪቦም እንተለዉ ገለ ገለ ካብዘን ክሊፓት ኣቐዲምካ ዝሰራሕካየን ማለት እዩ፣ ብዙሕ ዘይተረኣያ እወ። እንተሪኦምና ፅቡቕ ምኾነ። ሕቑፎኺ ርሒቐ ኣብ ማዕዶ ማዕዶ፣ ትዝታ ናፍቖትኪ ከመይ ክለምዶ። ኣነ ስጋቦ ኢለ ዓደይ ብዘይ ብኣኺ ፍቕሪ ነጋዶ፣ ዘይ ብኣኺ ምንባር ጋዶ። ካብ ሕቑፎኺ ርሒቐ ኣብ ማዕዶ ማዕዶ፣ ትዝታ ናፍቖትኪ ከመይ ክለምዶ። ኣነ ስጋቦ ኢለ ዓደይ ብዘይ ብኣኺ ፍቕሪ ነጋዶ፣ ዘይ ብኣኺ ምንባር ጋዶ። ኣቲ ዓደየ ፍቕረኸ ክንደይ ይሕይል፣ ፈንጅን ሃልሃልታን ዘርገጸ ፍርቂ መዋእል፣ ውርሻ ውሉድ ወለዶ በዓልቲ ዕዳ፣ ሓንቲ ብሓንታ እዛ ህይወት ስለ ክኸይዳ። ዓደየ ንገርኒ እንዶ ዕዳየ፣ እንታይ ክኾነልኪ እንታየ። ኣብ ወፈራኺ ኣብቲ ውራይኪ ዓቢ ንእሽቶ እናፈሰሰ ከም ማይ ነሃሰ ኣብ ገበላኺ ጓይላ ዓሚ። ብዙሕ ዓይነት ቅኒት እዩ ዘለዋ። ስለዚ እስኻ ሕጂ ኣበይናይ ዓይነት ቅኒት ኢኻ ትጻወት? ምናልባት ምስቲ ጓይላ ኸኣ ዝያዳ ስለ ተዘውትር እስኻ። ሕጂ እቲ ቅኒት ኣብቲ ሸውዓቲኡ እንድዩ እቲ ክሳይ፣ ግን መብዛሕትኡ ሕጂ ኣነ ዝጻወቶ፣ እቲ ዝበዝሐ ኣብ ፋ እዩ። ገለ ውሱን ኣብ ሶል፣ ዳርጋ ተመጣጣኒ ኸኣ ኣብ ሬ፣ ኣብ ዶ እውን ከምዚ ናይ በዓል መትከል ገድሊ ዶ ገለ ደርፎ፣ ግን ዝበዝሐ ኣብ ፋ እዩ። ኩሉ ፋ እዩ ዳርጋ ክትብሎ ትኽእል ኢኻ። ስለዚ፣ ኣብኡ ይጥዕመኒ ኸኣ እቲ ጓይላ ምስ ፋ እንድሕሪ ረኺበስ ከምዚ ብጣዕሚ እየ ክሳይ ዝገብሮ። እስኪ ገለ በለና በታ ትፈትዋ ቅኒት። የቐንየልና፣ ኣሚነ ወዲ ሻውሽ። ብዙሕ ግዜ ኣነ እውን ወዲ ሻውሽ ይብል ኣለኹ። ኣሚነ ብዙሕ ኣይትፍለጥን ኣላ። ካብ ምንታይ እያ ነቒላ እዛ ሳጓ፣ ምናልባት ወዲ ሻውሽ? እዚኣ ዳርጋ መሰረት እያ፣ ናይ ኣቦይ እያ። ነቦና ከይንሓቶ ከዓ ሓሊፉ እዩ። ሻውሽ እዩ ዝበሃል። ከምቲ ዛንታ ከምዚ ጥዑም እዩ ኣዝዩ፣ ስጋዕ ሕጂ ኣብቲ ጎደቦን ኣብቲ ዓድን ዝዝከር፣ በቲ ዝገብሮ ጸወታ፣ በቲ ዝገብሮ ዕላል፣ በቲ ዝገብሮ ሻውሽ ማለት ከምዚ ሓደ ጻዕዳ ገለ ዓይነት ነገር ከምኡ እዩ እቲ ተውህቦ። እሱ ናብኡ ገይራ ክሳይ ኮይና፣ ከም ትብሎ ተወሪሳ፣ ዋላ ኣብ ቆልዑ ከማን ከይተሰግረ ፍርህ እዩ። ሓራይ ጽቡቕ፣ ኣሚነ። ብፍላይ ሕጂ እቲ ኣብ ጓይላ ከም ዝበልካኒ፣ ዝያዳ ወላ ንስኻ እውን ብኡ ኢኻ ትፍለጥ። ስለዚ ንኸተማዕብሎ እንታይ እንታይ ጻዕርታት ትገብር? ሕጂ ብዙሕ መደብ ሒዝና ኣለና። ኣጋጣሚ ምስ በዓል ሳሙኤል ገብረ ኣዶናይ፣ ምስ በዓል ጀሪ ዝጀማመርናዮ ኣለና። ከይወዳእካ ፕሮሚስ ኣይፈቱን እየ ከምታ ሽሙ፣ ግን ኣብ ከምኡ ዓይነት ክሳይ ጌርና ኣለና። ኣብ እዛ ኩነታት ኣብ ሰላም ገጻ እሞ ተልግሰልና ዘሎ ኩነታት ናይ ሕማም እዚ ተሸጊርና ዘሎ። ድሕሪኡ ደዊለ እንታይ ክንገብር ኢና ክነግረካ ባዕለይ። ሕራይ ጽቡቕ። እስከ ንድሕሪት ቁሩብ ክመልሰካ፣ መትከል ገድሊ ትብል እውን ደርፊ ኣብ መበል ክንደይ እኳ ኣነ ምናልባት ኣብ በዓል ናጽነት እያ ቀሪባ። እወ። ንስኻ ተስምዓና እሞ ምሳኣ ኸዓ ቁሩብ እቲ ናታ ትርጉም ክተዕልለና። ኣቲ መትከለይ መትከል ገድሊ፣ ኣቲ ጸሓይ ጸሓይ ቀትሪ፣ ኣቲ ዝናረይ ዝናር ፍቕሪ፣ ኣቲ ማዕተበይ ማዕተብ ሃሪ፣ ኣቲ ቅናተይ ቅናት ሕድሪ፣ ኣቲ መዝገበይ መዝገብ ክብሪ። ንግስቲ መሬት ንግስቲ ባሕሪ፣ ኩኒ ልክም እቲ ፈጣሪ፣ ዓለም ብኹላ እንካብ ትዘሪ፣ ብሓይልኺ ትነብሪ ኤረይ። ኣቲ ወርሒ ወርሒ ናይ ገድሊ፣ ኣቲ ወርሒ ወርሒ ናይ ሰማይ፣ ኣቲ ጸሓይ ጸሓይ ናይ ገድሊ፣ ኣቲ ጸሓይ ጸሓይ ናይ ሰማይ፣ ሰብ ምንባሩ ብዘይእኽለ ማይ፣ ተጋዳላይ ኣብቲ ምረሻ ንሓለዋን፣ ኣብቲ ሃልሃልታን ጸበባን፣ ጸሓይ። ድሕሬኺ ዓደይ ቡምባን ጠበንጃን፣ መን ኢኻ ዓጥቆ እስከ መን ኣሎ? ንሞት ምስ ህይወት ማዕረ ምጥማት፣ ሓሞት ዘይብሉ መዓስ ይኽእሎ? ነቲ ኸርተትን ጸድፍን ገድልን፣ ሜዳ ኢሎም እውን ድዮም ዞም ተጋድሎ? ተዳናጊሩ ሓይሊ ዝግዝፊ እንትመስሎ፣ ካልእ ኣመዛግብኪ ስዒርክን ዲኺ። የቐኔልና። ስዒርክን ዲኺ ብድሎ ድሎ። ወዲ ሻውሽ፣ እዚኣ ክትደርፋ ከለኻ ዝያዳ ኣብ ስምዒት ትኣቱ ነርካ እሞ፣ እስኪ እንታይ እያ ፈጢራትልካ ጦብላሕታ? ውይ፣ እዚኣ ኣዲ ብጣዕሚ ካብተን ሓደ ካብቲ ዋላ ኣብቲ ቅድሚኡ ተደርፈ ደርፍታት ነይሩ፣ ገለ ነይሩ። ኣብቲ ላዕሊ ከተብጽሕ ከማን ክሳይ ዝገበረትኒ እዛ ደርፊ እዚኣ ብዘይ ቀልዓለም ክነግረካ ክእል። ድሓር ብዙሕ ታሽሙ ኣለዋ። ዓውዲ ኢሎሞ ዓውዲ ናይ ኲናት፣ ሰብ ዝኽየዶ ሰብ ምስ ታንክታት። ኣብ ህዝቢ ኤርትራ ዘይተገፍዐ ዘይተገብረ ነገር ኣሎ እንተተባሂሉ ዘይተጻሕፈ ጥራሕ። ምናልባት ዘይተጻሕፈ ዘይተገብረ ተረስዐ ገለ ተዘይኮይኑ ኣብ ህዝቢ ኤርትራ ዘይወረደ ነገር የሎን። ናይ ሽዕብ ኣሎ ብታንክታት ተረግጸ ገለ ሰብ ዝኽየዶ ሰብ ምስ ታንክታት። ሕጂ መን እዩ ክዓጥቆ? ህዝቢ ኤርትራ ሲ ኣብ ካልእ ክሳይ ከይንኣቱ እምበር፣ ሕጂ ምስ ዝበዓል ኣብ ካልእ ፖለቲካ ከይንኣቱ እምበር ዘይሰዓር ስዒሩ እዩ ኣትዩ ኣብዚ ታሽሙ። ሕጂ ነዚ ሲ እዚ ደርፊ እዚ ከማን ውሒዱ። ሕጂ ካብታ ንእሽተይ ትገልጽ ኮይና ትስምዓኒ። ዓውዲ ኢሎሞ ዓውዲ ናይ ኲናት ሰብ ዝኽየዶ ሰብ ምስ ታንክታት። ኣብ ኤርትራ እቲ ሰብ ምስ ታንኪ ተኸይዱ። እዚ ኣብ ካልእ ዓለም የሎን ክኸውን ይኽእል እዩ። ኣባና ግን ተገይሩ፣ ብርኡይ ተገይሩ፣ ናይ ኩሉ ናይ ወክድባ ትብል፣ ናይ ሽዕብ በል፣ ናይ ኣቕርደት በል፣ ጸላም ሰንበት ገለ በል፣ ኩሉ እዚ። ሕጂ እዚ ተመሊኡ ከምዚ በብቁሩብ ግን ናይ ኩልና ተደሚሩ ከምዚ ኢታት ሓንቲ እዚኣ እንድሕር ተደሪፋት፣ ሓንቲ ከምኣ እንተተገብረት፣ ሓንቲ ከምኣ እንድሕር ተሰሪሑ፣ ንዐ ኢደይ ተልካ ክግለጽ ይኽእል እዩ ዝብል ግምት ኣለኒ። ሕጂ ብጣዕሚ እያ ትስምዓኒ እዛ ደርፊ እዚኣ። ስጋ ዘይትመውት ደርፊ እያ። ንወዲ የማነ ኸዓ እዚኣ ኸዓ ኣብ ጀርመን ኣሎ ኸዓ ከመስግኖ ደሊ፣ ብሰላም ሓውዩ ክመጸልና ኸዓ ተስፋ ገብር። ሃብቶም የማነ። ሃብቶም የማነ። የቐኔልና። ብፍላይ እስኪ ንድሕሪት ንመለስ፣ ማለት እቲ በጺሕካዮ ዘለኻ ደረጃ ኣሚነ፣ ምናልባት ኣብ ገድሊ እውን ሓገዝ ነይርካ ክኸውን ይኽእል እቲ ናይ ባህሊ ኣብዚ ደረጃ በጺሕካዮ ዘለኻስ ንድሕሪት እስኪ ንመለስ ቁሩብ። ማለት ኣብ ገጠር እየ ዝያዳ እቲ ባህሊ ፈሊጠዮ። ድሕሪኡ ሜዳ ኸ እንታይ እንታይ ጌርካ? ምናልባት ኣብ ስነ ጥበብ። እወ፣ ሕጂ፣ ሶሪ። ኣብ እቲ ባህሊ ከም ትብለካ ዘሎ፣ ኣብቲ ሕብረተሰብ እንድሕር ዓቢኻ፣ በቲ ባህሊ ትዓቢ፣ መርዓ ኣሎ፣ መስቀል ኣሎ፣ ዮሃንስ ኣሎ፣ ገለ ኣሎ፣ ኩሉ ተደሚሩ፣ እዛ ኣፋስጋ ኣሎ፣ ገለ ኣሎ፣ ናይ ኣፋስጋ ንባዕሉ ናቱ ጸወታ ኣሎ፣ ከም ሰዓል ሰለል ዶ፣ ገለ ዶ፣ ገለ ኣለዎ፣ ኩሉ ጸወታ ኣለዎ እቲ ባህሊ፣ በብናቱ ታሽሙ። ሕጂ ኣብቲ ባህሊ ናይቱ ስለ ዝዓበኻ፣ ኣብቲ ባህሊ እቲ ክራር ኣጥሪናዮ ማለት እዩ። ቅቡልነት የብሉን ኣብቲ ሕብረተሰብ ኣቲኻ፣ ግን ተሓቢእካ ዲኻ፣ ገለ ጌርካ ዲኻ፣ ነቲ ባህሊ ከምቲ ሽዑ እዋን ኣብቲ መስፍንነት እዩ ነይሩ። ብዛዕባ ባህልስ ብዙሕ ከምዚ ዓይነት ክራር ሒዝካ፣ ዋጣ ሒዝካ ክርእየካ ኣይደልን እዩ እቲ ፋሚሊ ናትካ። ነዚ ስዒርካ ግን ኣብ ከምዚ ደረጃ በጺሑ። ብዙሓት ክጠቕሶም ደሊ ምሳቶይ ነይሮም፣ ምሳይ ዝጀመሩ። በዚ ጸቕጢ ድዮም፣ በዚ ገለ ንፉዓት ከማን፣ ኣዝዮም ንፉዓት ነይሮም። በዓል ወዲ ቀሺ ነይሮም፣ በዓል ትንሹ ነይሮም፣ በዓል ሓይለኣብ ዓንደመስቀል ሕጂ ሓሊፉ ኣሎ፣ ገዲፎሞ። ብዝኾነ በዚ ብጽሓዮ ዝበለካ እዩ፣ ኣብዚ በጺሐ ምሳኻትኩም ተራኺብና ማለት እዩ። ድሕሪ ሜዳኸ ከመይ ሜዳ ቀጺልካዮ? እቱ ምስ ተልና ኸዓ፣ ሜዳ ኸዓ ወታደራዊ ኣካዳሚ፣ ኣጋጣሚ ኸዓ ዝፈትዎ ኣሃዱ እቲ ናይ ዲስፕሊን ኣሃዱ እቲ ታዕሊም። ኣብኡ ኸዓ ሓንቲ ድልድልቲ ባህሊ በዓል ኣርኣያ ሃይለ ዝሓቖፈት፣ ንኹሎም ክጠቕሶም ሕጂ ክስታይ ክኸውን እዩ። ሓንቲ ሕመረት ትብል ጉጅለ ኣትየ፣ ኣብኣ ኣቲና። ሽዑ ካብኣ ኸዓ ኣብ ጉጅለታት ኮይኑ፣ ድሕሪኡ ናጽነት መጺኡ፣ ቀጺልና ምስታ ሕመረት እያ እታ ሳጓ። ኣብዚ ኣሎ፣ ኣብዚ ከማን ተሰራሕኮስ ነይሩ፣ ሕጂ ኣይርከብ ንኸውን ምስ ንውሓት ግዜ እምበር። ምስኣ እያ መጺአ፣ ድሕሪኡ ኸዓ ኣብዚ ምስ ኣተና፣ ኩለን እተን ጉጅለታት ተሓናፊጸን፣ ኣብ ሃገራዊ ባህሊ፣ እዛ ሕጂ ስብሪት ዘላ፣ ኣብኣ ተመዲብና ማለት እዩ። ስጋዕ ጸኒሕና ነይርና። ድሕሪኡ ኣብዘን ጉጅለታት ናይ ባህላዊ ጉዳያት ኣብአን ይነጥፍ ኣለኹ። ሕራይ፣ ንስቱድዮ፣ ኣብዚ ናይ ኣብ ኣዳራሽ ሃገር ሜድያ ዝገበርካዮ ነይሩ፣ ሓጻር ከስምዑና እሞ፣ ድሕሪኡ ኣብቲ ናይ መዛዘሚ ክንከይድ ኢና፣ ወዲ ሻውሽ። ኣራሽ። ጸሓይ ዝወፂዓ ካብ ድነ ካብ ደበና ኣብ ደንቤና ዓሊቡ ባና ብርሃና። ጸሓይ ዝወፃና ካብ ድነ ካብ ደበና ኣብ ደንቤና ዓሊቡ ባና ብርሃና። ወርሒ ዝወፂዓ ኣብ ለይቲ ኣብ ሰዓታ ቀይሕ ባሕሪ በፂሓ ምስ ከዋኽብታ። ወርሒ ዝወፂኣና ኣብ ለይቲ ኣብ ሰዓታ ቀይሕ ባሕሪ በፂሓ ምስ ከዋኽብታ። እዋን ሓሊፉ እዋን ፈተነ ግዜ ክጽውግ ከም ሓምለ ሰነ። ዕድመ ንጅግና ንዘይዳነ እንቋዕ ነይ እሞ ንብርሃን ኮነ፣ እንቋዕ ነይ ወይን ወርቂ ኮነ። ራህዋ ደሃይ ሰዲዳ ደሃይ፣ ሰናይ ደሃይ ሰዲዳ ደሃይ፣ ናባይ ነቒላ ናባይ። ኣሚነ፣ ምናልባት እታ ናይ ሃገር ሜድያ ኣብቲ ካልእ መደባትና እውን ክትቀርብ እያ። እዚኣ እንኳዕ ኣርኣዩና። ምናልባት ግዜ እውን ንኣክል ስለ ዘሎ፣ ኣብዚ እዋን እዚ ከምዚ ንሪኦ ዘለና ኣብ ዓለም እዚ ናይ ኮሮና ቫይረስ ኣጋጢሙ ኣሎ። ስለዚ ኣውሎ በለና እሞ፣ ሓጻር ኣውሎ ብዛዕባ እዛ ኮሮና፣ ድሕሪኡ ክንዛዝም። ዋዕ፣ እንታይ እዮም ተመጺእልና፣ ትማሊ ፈቲናያ ነይርና። ለለለይ፣ ለለለለለለ፣ ለለለለለለ። ክሓልፍ እዩ ኣመናይ ንሸገር፣ ክሓልፍ እዩ እዚ እውን ኣመናይ ንሸገር፣ ንኹሉ ንምስጋር ከም ቀደምና ንሕበር። ውሕጅ ምስ ከደ እንዲ ዝርባ ዝስገር፣ ውሕጅ ምስ ከደ እንዲ ዝርባ ዝስገር፣ ሓካይምና ዝበሉና ንግበር። ክሓልፍ እዩ ናታ ናይ ንሸገር፣ ውሕጅ ምስ ከደ እንዲ ዝርባ ዝስገር። ክሓልፍ እዩ። እዚ ምስ ሓለፈ ክንራኸብ ኢና፣ ነዚ ምስ ኣሕለፍና ክንራኸብ ኢና። ኣብ መርዓን ኣብ ሓዘን ኣብ ክቡር ባህልና፣ ብሓንሳእ ክንስሕቕ ኣስላም ክርስትያንና። ኣታ ነዚኣ ጥራሕ ንሕለፍ ተጸሚምና። የጥፍኣልና እዚ ሕማም ኮረና፣ የጥፍኣልና እዚ ሕማም ኮረና። ተካል ሕማም ዝፈቱ ጽሞና፣ ተካል ሕማም ዝፈቱ ጽሞና። የጥዕመልና እዚ ሕማም ኮረና፣ የጥፍኣልና እዚ ሕማም ኮረና። የቐንየልና እኹል ወዲ ሻውሽ። ንዛዝም ስለ ዘለና ወዲ ሻውል ናይ መወዳእታ ዕድል ክበካ፣ ናይ ዮሃና መልእኽቲ ናይ ርሑስ ኣውደ ኣመት ክተመሓላልፎ ትደሊ እሞ መደብና ኸኣ ክንዓጹ። ሕጽር ኢሉ ስለ ዘሎ እቲ መደብ ሕጂ ንኹሉ ፋሚሊ በብሓደ ሶሪ ክብሎ እየ፣ ንፋሚሊ ክትጠቕሶ ኣይትኽእልን ኢኻ። ንሙሉእ ህዝቢ ኤርትራ፣ ንፋሚሊ ስድራይ ኩሎም ርሑስ ኣውደ ኣመት። ብዝኾነ ልዕሊ ኩሉ ኸኣ ንሓይልታት ምክልኻል መታን ንሕና ክንጥዒ ዝሕልወና ዘሎ ጎደና ብጣዕሚ ከመስግን ደሊ። ልዕሊ ኩሉ፣ ልዕሊ ኩሉ ኸኣ መስዋእቲ ዝኸፍሉ ዘለዉ ሓካይምና ኣብዚ እዋን እዚ ነቲ ዝበሉና ተሰሚዕና ንዕኦም ከዓ ከመስግኖም ንደሊ። ኣብ ጎንኹም ኣለና፣ ጻዕርኹም ኣይትሕመቑ ክንብሎም ንደሊ። ነዚ ሕማም እዚ ኸኣ ከም ዝሓለፈ ሕማም ተወዲኡ ክሓልፍ ምዃኑ ይኣምን። ንዓመታ ብጽቡቕ መንፈስ ኣብ ናይ ኣፋስጋናን ኣብ ናይ ረማዳናን ዒድን የራኽበና። ሕጂ ወደሓንኩም፣ የቐንየለይ ከኣ ኣዲብ ዝረኸብኩ ዕድል። ድምፃዊ ኣሚነ ተስፋስላሴ ወዲ ሻውሽ፣ ስለቲ ኣብ ስቱድዮና መጺኻ ዝሃብካና ዕላል፣ ዝሃብካና ሰፊሕ መብርሂ ኣብ ስመይ ምስ ተዓዘብትን ደጊመ የመስግነካ። ርሑስ ኣውደ ኣመት ከኣ ክኾነልካ ምነ። የቐንየለይ። ባርከ ዝኸበርኩም ተዓዘብቲ፣ ምስ ድምፃዊ ኣሚነ ተስፋስላሴ ወዲ ሻውሽ ከነካይዶ ዝጸናሕና ዕላል ኣብዚ ዛዚምና ኣለና። ስለ ምክትታልኩም ነመስግን። ደጊመ ርሑስ በዓል ፋሲካ ኣብ መላእ ዓለም ዝርከብ ህዝቢ ኤርትራ፣ ከምኡ እውን ሓይልታት ምክልኻሉ። ሰላም፣ ብሩኽ መዓልቲ። ገና ገና ጎበዝ እየ ዘለኹ፣ ገና ገና፣ ገና ገና ሸላብ እየ ዘለኹ ዓደይ፣ ገና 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 ጎበዝ እየ ዘለኹ ኤረይ፣ ገና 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 ሸላብ እየ ዘለኹ ዓደይ ገና። ንእስነተይ ካብ ዘይኣኸለኪ ጌና ጎበዝ ጎበዝ ኣለኹልኪ፣ ንናጽነት ኣቢልክኒ ከርተት፣ ደገምከኒ ክተት ክተት፣ እውነት ኢለ ስጋኺ ኢለ ፍጋን፣ ክንእሰልከ ኣይቀርባን እርጋን። ጎበዜ ጎበዜ ኣነ፣ ጎበዜ ጎበዜ ኣነ፣ ብዓደይ ንዝመፀ ጎበዜ፣ ብርስተይ ንዝመፀ ጎበዜ፣ ጎበዜ፣ ብዓደይ ንዝመፀ ጎበዜ፣ ጎበዜ፣ ብኤረይ ንዝመፀ ጎበዜ። ኣይምሕርን ተሒዘ ጎበዜ፣ ኣይሰድድን ተሒዘ ጎበዜ፣ ኣትርጋኔ ብዓደይ ንዝመፅእ ኣይክእልን፣ ኣይደልየክን ኣነ፣ ኣይክእልን፣ ኣይደልየክን ኣነ፣ ኣይክእልን፣ ኣይደልየክን ኣነ። ሕልምኺ ኸይካትክዎ፣ ጽባሕኪ ኸይበጻሕክዎ፣ ገናየ፣ ገናየ፣ ገና፣ ትማሊ ጅግና፣ ሎሚ ጅግና። ዕላማይ ጋዲ ኸይኮነ፣ ኣቲ ምርኮስ ኣይደልየክን፣ ንእስነት መዓስ ሃሪፈ፣ ዕላማ ኣለኒ ዝተረፈ። ጎበዜ፣ ጎበዜ፣ ኣታ ኣነ ጎበዜ፣ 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 ኣታ ኣነ ጎበዜ። ላላላሎ፣ ላላላላ፣ ለሌሌለይ። ብዝግዛዓተይ ታዝሓልመልኪ፣ ክሪኤኪ ታይ ግድኺ፣ ክንእሰልኪ ሃብኒ ሚዶ፣ ኣይከይድን እየ ከላትኺ ዶ። ጎበዝ ኣነ፣ ጎበዝ ኣነ፣ ኣታ ጎበዝ ኣነ። ቤትከ ከይበጻሕክዎ ጌናየ ጌናየ ጌና ትማሊ ጅግና ሎሚ ጅግና። ዕላማይ ጋዲ ከይኮነ ኣቲ ምርኮስ ኣይደልየክን እየ ንእስነት መዓስ ሃሪፈ ዕላማ ኣለኒ ዝተረፈ። ጎበዜ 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 ኣታ ኣነ ጎበዜ ጎበዜ ጎበዜ። ብዝግዝዓተይ ታዝሓልመልኪ ክሪኤኪ ታይ ግድኺ ክንእሰኪ ሃብኒ ሚዶ ኣይከይድን እየ ከላዕትኺ ዶ። ጎበዝ ኣነ ጎበዝ ኣነ ጎበዝ ኣነ።